راديو إيرنا نازا دمت إرتراويان راديو إيرنا نازا دمت إرتراويان زخبر سلامتنا تقبلوا أبستفلالي كرنعات عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلوم ربع إسران شدشان تري كل التشحن إسران كلتن فنوى راديو إيرنا كموترو بزينا يجمر فلما أرستاتو حبرات هاجرات أب إيرترا ناي 4 عامات بروجكت أبيكيسو أب جماجم بحر تونسيا سدتني هزت عن الجلبة بمتحلة بوحدو 11 سبات مويتهم أبدو سودان زبا جونكولي أبستول عقجت بوحدو 3 سبات تقتيلهم. هذه إذاعة إيرنا. هنا إذاعة إيرنا الدولية. علتا وزينا 24 أبالات زحقوفة لعلواي زبا وكيل حبرات هاجرات أب إيرتراني حموشة معلتات عدتي كايد كمزلو تهجراو تكال ب24 تري أبزوتو غازيت أو مجلتي أفليتو اتحلفت بروجرام لمعات كوميشنرات سب أو مسلاتن بروجرام مجب عالمين زتقالله زوا وكيل حبرات هاجرات أب إيرترا كاب كل التشحن إسران كلتن كساب كل التشحن إسران شدشتن زتأنح تسلاتات حرشان ساعتن زركبو زتفلالي بروجكتات نمبقاس مس وكيل منقستي سمعك ختم مخانو اتمجلتي بتوسخي أنا تيرو زوا وكيل حبرات هاجرات أب إيرترا بتنحلو مس مينسترات دبلوماسينياتن كالو توكلت منقستي إيرتران كراخبن من دفرا دباروان عرزان كبتسحنيو بفلع عرزا بمتحبار حبرات هاجرات سفيحنا يتحاي وتعات بروجكت تتكبرلو كباب مخانو يفلات عدت زبا وكيل حبرات هاجراتنا بإيرترا أكل نايتي أب كل التشحن سلاسان وحسم عبالنا يمن رقاء شوتوس تكبر زلو بروجكتات نايم كتالن مقصالن مسرح مخانو ناتو جل لازم رحا دايركتر زوا بروجرام لمعات حبرات هاجرات ياقوب الحلو قاليتو أب جماكم بحر تونسيا سدتني هذا عن الجربة بمتحلة بوحدو 11 سبات كم زموتو سبسلت أن تهجر أفليتهم حان تخابتهم قديات قول 10 عامات قلعة حلوة جماكم بحر تونسيا بإسران حدن تري أبزهبو حبريتا زاقيتني 4 سبات ريساخة وتسكيلو الله إتا أب كوابي دسيتات كركناز تحل الجلبة سالسان كلتن سدتني هاتعينا من براك فلت وكان تتخأل من النتوم كنا زاقيت أيتنا تسأرن أبز حلف عمتا ورح حملة زيكاتات إيرترا زركبوم 4 سدتين عن الجلبة أب جماجم بحر تونسيا كم استحالت أيرسعن أبز زحلفت عمتا خلتش عن إسران حدن كاب جماجم بحر ليبيا تونسيان جبت انت بجيسوم نبهاجرات أوروبا نمتاو زحلنو أستات كلتش عن 500 سدتينيات أب مأكلاي بحر تحيلهم كم زموتو تبت أبي UNHCR يملكت أبدو سودان زوا جونكولي أبستول حدش قجت بوحدو 3 سبات كم زتقتلو وكيل حبرات هاجرات كبت هاجر حبيرو اتدون قروتن ماشينادن أبستبهالو قشتات بإسران 3 ترستول قجت أب مونغو قبيلاتات دينكا بورن مولرن مخانيو تقاليتو تأبنا جزء عدقو من اسياد قبيلة مورلا نابتن قشتات بمقتاو بزخفتو تخسي قول عندك أنستيون زركبوم 10 سلاموين سبات بونبوك قطلون كالو أشحاد دما بيت نبراتهم حديكم هاديموم قصرهم بالكع زي تفلت سباتون قصيلهم الله كابت قجتي عاد مخابز نبورو سبات 3 قلعو أبروات حيلهم كم زموتو مجلس حبرات هاجرات أملكتو اتم عتقات من برا أوايتنا يتنقشتات كم زك أتلو نعين مسخكر تغيسهم اتقجتا بستخايدلو أبكال أي معلتو حبريتا خمز بوت حوز قلت حبرات هاجرات اتكونتات نبز وأسخي عرقة نمهدقو منقص دوب السودان قلتو بسقوم تخوسد تمحتينو كاب كل التشحن 10 حدنات حيزا ناتسنتا زأوجت دوب السودان تتصنيحو أمونغو قبيلاتات بسنك زقو هارقجتات أستات 400 سبات كم استقتلو تبصابات هي ملكتو زخبركم سمعتنا زينة أبستفتيم الله. هذه إذاعة إيرنا. هنا إذاعة إيرنا الدولية. داغماي سلامتنا تقبلوا كبرات سمعتنا كابز قتلو بعوت أرقاي زدالو أفريقيا أبصو موزيك أربالكم سنة مكتال وتهدراوي علوا منقستي أبوركينا فاسو أبلكاتيت كل التشحن 10 حدن مرحل ليبيا معمر قذافي كبسلطان نمقلاي أب كتما زاوياز جمرة سوراو سلامة وسلفتات نامل لأتهاجر كسفحفح جزي وسدلون እግረግሩ ድማ ኣብ መንጎ ንቀዛፊ ዝከላኸሉ ዕጡቃትን ኣንጻሩ ዝቃለሱን ብረታዊ ግጭት ጀሚሮ
معمر قذافي ኣብ ሊብያ ይኹን ካብ ሊብያ ወጻኢ ሓያሎ ዕጡቃት ጉጅለታት ይሕግዝን ወተሃደራዊ ስልጠናን ይህብ ነይሩ ብዙሓት ካብኣቶም ካብ ስልጣን ከኢለ ክከላኸለሉ ፈቲኖምን ኣብ ክንድኡ ተዋጊኦምን እዮም ቀዛፊ ምስ ተሰዓረ ሓያሎ ካብቶም ዕጡቃት ናብ ሃገራት ማእከላይን ምዕራብን ኣፍሪቃ ፋሕ ክብሉ ተገዲዶም ሊብያ ንገዛእ ርእሳ መጨጭሒት ካልኦት ሓያሎ ሃይማኖታውያን ዕጡቃት ክትከውን ተቐሲባ ካብቶም ፋሕ ዝበሉ ዕጡቃት ናብ ሃገራት ማሊ ኒጀር ቡርኪና ፋሶን ካልኦት ሃገራትን ብምኻድ ዝበዝሑ ኣብ እስላማዊ ጅሃዳዊ ዕላማታት ብምውፋር ንጸጥታ እተን ሃገራት ክፈታተኑ ጸኒሖም ኣብ ቡርኪና ፋሶ ምስ ጉጅለታት ዳዕሽን አልቃዒዳን ርክብ ከም ዘለዎም ዝገልጹ ብፍላይ ኣብ ሰሜናዊ ክፋል ሃገር ብግብረ ሽበራዊ መጥቃዕትታት ከካይዱ ጸኒሖምን የካይዱ ኣለውን ብሰንኪ እዚ መጥቃዕትታት 10 ኣማይ ሰላማውያን ሰባት ክቐተሉ እንከለዉ ልዕሊ 1.5 ሚልዮን ድማ ካብ ቤት ንብረቶም ተመዛቢሎም ግብረ ሽበራውያን ዕጡቃት ዝበዝሕ ክፋል ሰሜን ቡርኪና ፋሶ ዜጋታት ከም ልቦም ዘይንቀሳቐስሉ ናይ ራዕዲ ቦታ ቀይሮሞ መንግስቲ ሃገር ናቶም ዕጡቃት ከምቲ ዝድለ ክምክቶም ብዘይምኽኣሉ ሓያሎ ወገናት ብፍላይ ድማ ሰራዊት ሃገር ተቃውምኡ ክገልጽ ጸኒሑ መንግስቲ ቡርኪና ፋሶ ግብረ ሽበራውያን ናይ ምምካት ስራሕ ንሰራዊት እኳ እንተሃቦ ሰራዊት ግን እኹላ ጽዋር ወተሃደራዊ መሳርሒታትን ሎጂስቲክስን ከም ዘይብሉ ክገልጽን መንግስቲ ንጉዳይ ግብረ ሽበራውያን ብዕቱብ ከም ዘይሓዞንዮም በተደጋጋሚ ክሕብሩ ጸኒሖም ኣቐዲሙ ኣስታሱስ ኣባላት ሰራዊት ብዕጡቃት ብምቕታሎም ኣብ ነሓሰ 2021 ኣስታት 100 ወተሃደራት ብመራኸቢ ብዙሃን ዋትሳፕ ቴሌግራምን ሲግናልን ተኣኻኺቦም ወተሃደራዊ ዕልዋ መንግስቲ ከካይዱ ውጥን ከም ዘለዎም ዝገልጽ ወረ ተናፊሱ ነይሩ ድሒሩ እውን ፕሬዚደንትን ላዕለዎ ሰበስልጣንን ዝተፈተነሎም ናይ ቅትለት ውዲድ ንስክላእ ድሒኖም ዝሓለፈ ሰንበት 23 ጥሪ ገለ ኣባላት ሰራዊት ናብ ዋና ከተማ ኦጓዱጉ ብምእታው ኣብ ከባቢ መንበሪ ቤት ፕሬዚደንት ሮክማር ክርስቲያን ኮበረ ተኹስ ከፊቶም ኣብታ ከተማ ዝርከብ ባራካታት ሰራዊት ተቆጻጺሮሞ ነቲ ጉዳይ ኣመልኪቱ ኣብ ቡርኪና ፋሶ ወተሃደራዊ ዕልዋ ይካየዳሎ ዝብል ወረ እኳ እንተተናፈሰ መንግስቲ ሃገር ግን እቲ ወረ ሓሶት ከም ዝኾነ ክሒድዎ እንተኾነ ድሕሪ ገለ ሰዓታት ሮካቦረ ብወተሃደራት ከም ዝተቃየደ ተፈሊጡ ብቅድሚ ትማሊ 24 ጥሪ ድማ ዕልዋ ዘካይዱ ብኮሎኔላት ዝተዓብለለ ኣባላት ሰራዊት ኣብ ሬድዮን ቴሌቪዥንን ቡርኪና ፋሶ ብምቕራብ ኣብ ዝሃብዎ መግለጺ ፕሬዚደንት ካብ ስልጣኑ ከም ዝተዓልወ ባይቶን መንግስትን ከም ዝፈረሰ ቅዋም ድማ ከም ዝተወንዘፈ ሓቢሮም ንሳቶም ብተወሳኺ ምስቲ ሃገር ዝግበር ናይ ምድርን ኣየርን መጓዓዝያ ብምዕጻው ሰዓት እቶኦቶ ኣዊጆም ዕልዋ ካብ ዘካይዱ ብዕድመ ንእስ ዝበለ ካፒቴን ኣብ ዝሃቦ መግለጺ መንግስቲ ሮካቦረ ግዚኡ ብቂዑ ከም ዝኾነ እቲ ዕልዋ መንግስቲ ብምውሃድ ሓይልታት ምክልኻልን ጸጥታን ከም ዝተኻየደ ዕላምኡ ድማ ልውላውነት ቡርኪና ፋሶ ናብ ንቡር ንምምላስ ካብ ገጢምዋ ዘሎ ጸጥታዊ ቅልውላው ንምክልኻል ሰራዊት ሓቢሩ ኣንጻር ግብረ ሽበራውያን ንምቅላስ ከም ዝኾነ ገሊጹ ድሕርቲ ወተሃደራዊ ዕልዋ ሓያሎ ዜጋታት ቡርኪና ፋሶ ኣብ ዝሃብዎ ርእይቶ ነቲ ዕልዋ ከም ዝድግፍዎ ኣመራርሓ ፕሬዚደንት ሮካቦረ ኣሰልኪዎም ከም ዝነበረ ኣብ ትሕቲ መሪሕነቱ ሃገሮም ናብ ፍጹም ቅልውላው ከም ዝተሸመመት ገሊጾም መንግስቲ ቡርኪና ፋሶ ምስ ፈረንሳ ብምትሕብባር ጸረ ግብረ ሽበራውያን ክቃለስ ጸኒሑ እንተኾነ ዝበዝሐ ህዝቢ ሃገር ህላወ ፈረንሳ ክቃወም ከሎ ሰራዊት ድማ ከምቲ ዝተገልጸ እኹላ ጽዋር ወተሃደራዊ ታዕሊምን ሎጂስቲክን ኣይጸንሖን እዚ ብኩሉ መዳዩ ነቲ ሃገር ኣብ ተስፋ ምቑራጽ ኣትይዋ ጸኒሑ ዝበዝሕ ህዝቢ ቡርኪና ፋሶ ነቲ ወተሃደራዊ ዕልዋ ደጊፎ እኳ እንተሃለወ ሓያሎ ሃገራትን ውድባትን ግን ብትሪ ተቃዊሞኖ ኣለዋ ማሕበረሰብ ቁጠባ ምብራቅ ኣፍሪቃ ኤኮዋስ ኣብ መንጎ ሰራዊትን መንግስትን ዝርርብ ክካየድ ብምጽዋዕ ወተሃደራት ናብ ማዓስከራቶም ክምለሱ ጸዊዑ ኣሎ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረስ ብሓይሊ ብረት መንግስቲ ምግምጣል ቅቡል ከም ዘይኮነ ብምግላጽ ወተሃደራት ብረቶም ከምርዱ ጸዊዑ ኣቦ እምበር ሕብረት ኣፍሪቃ ሙሳ ፋኪ ብወገኑ ነቲ ዕልዋ ብምኹናን ሰራዊት ጽቡቕ ምህላው ፕሬዚደንት ሮካቦረ ከረጋገጽ ተማሕጺኖ ፕሬዚደንት ሮካቦረ ብዲሞክራሲያዊ ምርጫ ኣብ 2015 ናብ ስልጣን ዝደየበ ምስ ሰራዊት ዝኾነ ምትሕሓዝ ዘይነበሮ ናይ መጀመርታ ሲቪላዊ መራሒ ንሱ ሰራሕተኛ ባንክ ዝነበረ ኮይኑ ካብ 1989 ንድሓር ኣብ መጓዓዝያ ፋይናንስን ካልእ ዝተፈላለየ ጽሕፈታት መንግስትን ከም ሚኒስተር ኣብ 1994 ድማ ከም ቀዳማይ ሚኒስተር ኮይኑ ኣገልጊሉ ነይሩ ፕሬዚደንት ሮካቦረ ከምቲ ኣቐዲሙ ዝተገልጸ ብሰንኪ ግብረ ሽበራውያን ጉጅለታት ኣብ ሃገር ውስጥ ረኣይ ጸጥታዊ ኩነታት ከረጋግእ ብዘይምኽኣሉ እኳ ካብ ስልጣን ተተዓልወ ሃገረ ቡርኪና ፋሶ ግን ንነዊሕ ዓመታት ዝቐጸለ ናይ ወተሃደራዊ ዕልዋ መንግስቲ ባህሊ ጸኒሕዋ
بوركينا فاسو أبر فولتا أبتحت زبل اسم كاب 1890 كساب 1958 جزءات فرنسا نيرا كلتا عامتا بتحت موغزينة فرنسا أبتحت جزاء رئيسا بمحدار دحر متنح دما أب 1960 ناتسناتا تقونات إفا ناي مجمرتا بريزدنت خوينو استمزز ماوريسيا مغو جنا هاجرو اقرغي تخلت تقاوم تسلفتات كهلوا خلكيلو نزل سعيبو أبتهاجر بتمهارو سرحتنياتن أقلقلو سيبلن سفيح تقاوموتات كايد دحر مجمارو أب 1966 سراويت إيدو بمقتاو ناي مجمرتا وتهدراو علما منقستي أكايدو بدحرزي هاجر أبر فولتا أيت عامان أب 1980 كلتن 83 تدقاقامي علوا منقست تخايدو أب سلطان زمتو مجمرتا مكيار كمزقبرو يمحتانو تانيحهم جن يفرسوا بمنبارهم علوا قبل علوا يكايد نيرو أب 1980 كلتن دحر استخايدة وتهدراو علوا ماجور دكتور جان بابتيست إدراغو بريزدنت خوينو توماس سانكارا دماغ قدام مينيستر كوينو تمازيزو انتخونه سانكارا دحر 4 ورح تراي كاب سلطانو تباريرو توماس سانكارا أب سراويتو بشمس لازنبرو هو بنتو تتأكيمو منقست مسارتاو ديمقراسياو لو تخقبر تصويعو بز مغنيات دما أب تحت قيداتيو مقيات توماس سانكارا أب سراويت قطع قتلو حيالو دما أنصار حدش منقستي كل عالو دريحو أيت أنحن أبنا حساش عند 1983 بليس كومبورة علوا منقست كايدو نتوماس سانكارا دما أب 33 أدميو بريزدنت كخون مزيزو توماس سانكارا كأدميو خبز نبرو مرحتي فليس بلاينيرو نسو ترى امبارات رويان هاجرات كخون كلو أفريقيا وهاجراو سمعت زنبرو ورشا جزائت زنبرات فرنسا بمحكاخ هاجرو بحدش منفس كتبقاس كابز مدرو مرحت نيرو توماس سانكارا هاجرو خاب مجزاتي زعدلا أبر فولتا زبلسم ناب بوركينا فاسو مالت مريت قنوع حزبي كيرو صندق علامان هاجراو مزمورونون بفرنسا ستوها لزنبرة بخالق نهزب بزوكل كيرو سانكارا أب تحت قرصي تمرتي بفلاي دما متفاق مهيمنت أب تحت قرص انت عنان أب قطبان نقدن كال استفلاليو تسلاتات هاجرو حدش بوليستات بمتقتاو أب حتير قوان قلتو فلوطي كمزقب جميرو انتخونه سانكارا إيد جزائت نبر فرنسا 5 نبرو زقلت أب 1987 بتصايو بزنبرة بليس كومبورة وتهدراو علواق كايدلون كلو نسو دما تقتيلو بليس كومبورة كلو بوليستات سانكارا بمقيار نعسران شوعاتن عمت بولك أملاقنتا بسلطان بمتناح أب كل تشحن 14 نسون علوا تخايدلو كاب سلطان وريدو بدحرزي أب كل تشحن 15 أبستخايدة نايفلما ديمقراسيا ومرجايون بقر إذا حجي وتهدراو علوا تخايدلو زلو روك كابورة أب سلطان دايبو تانيحو أب بوركينا فاسو بحفشا شوعات تجزيه وتهدراو علوا كايدن كلو 4 تجزيه دما فتنا علوا تخايدلو بز دما مغنياتو بزي قدس علوا منقستي أكال بوليتيكاو باهل تهاجر كوينلو بمالي نيجر بنين توغو غانان ايفوري كوستن تداوب بوركينا فاسو أسات 21 مليون هزبي كلو انكلو 8 مئتاويت كابقو بحرشا زنابر كوينو 30 كلتن مئتاويت عمتاو زبيتاو أطوت كاب سدد حرشا وطسيت ترخبو زترفة أتاوي أدما كاب عدنا نحاس وركي مانغانيزن فوسفورسن كال معدناتن إركاب لو ما عمت أب سودان أب زحلف عمت دما أب جيني مالنج أدن سراويت أب منقست إيدو بمتقتاو علوا منقست كايدو أب مالي أوشت عمت كل التقزي تخايدو أب نيجرون فاشلو دأمبر علوا منقست تفتينو نيرو أب أفريقيا أستاد كل التميتي زتعاوتن زفشلن علوا منقستات تخايدو زبسح علواتات منقستي زبسح هاجرات ناتسنتن أبزو صدالو جزي أب مودة شحنت 950 سوساتن يتخايدو أب أفريقيا كاب شحنت 900 سوسان كساب كل التشح بقمقام عمتاوي 4 علوا منقست تخايدو إذا قطرزي دحرق التشحنا قول لخمتسن بقمقام أنا بحد علوا أب عمت وريل كانت تنحى كل التشحن إسران حدنجن داق ماي أب رابيراتها وتهدراوي علوا منقستي أب زكايدو الأوان اتومن علواز مرحو أب شحن 900 سوساتات يكون أب زحج أوان علواز كايدلو مخنيات قلت مكلو حد عينت مخنيت كوينيز غتزلزلو اتنزو هابا مخنياتات بلشونا دخم محدران دخنة زبلين
ብልሽውና ድኹም ምሕደራን ድኽነትን ኣፍሪቃ ኣብ 1960ታት ነይሩ ኣብዚ ሕጂ እዋን ድማ ኣሎ ዕልዋ ንምክያድ ድማ ከም ምኽንያት ይቐርብ ኣሎ ዕልዋ መንግስቲ ኣብ ዝካየደሉ እዋን ዝተጨቆነ ወይ ከፊእዎ ዝነበረ ህዝቢ ዕልዋ ምስ ዘካየድ ናብ ጎደናታት ብምውፃእ ሓጎሱ ክገልፅን ተስፋ ክገብርን ልሙድ ተርእዮ እንተኾነ ዕልዋ ዘካይዱ ይኹኑ መንግስቲ ዝትክኡ ነተን ቀንዲ ምኽንያት ዝኾና ብልሽውና ድኹም ምሕደራን ድኽነትን ዘይመሓየሽዎም ብምዃኖም ሓጎስን ተስፋን ህዝቢ ንግዚኡ ኮይኑ ጥራዩ ክተርፍ ጸኒሑ ዝበዝሕ እዋን ኣብ ሓንቲ ኣፍሪቃዊት ሃገር ሓደ ግዜ ወተሃደራዊ ዕልዋ መንግስቲ እንተተኻይዱ ዳግማይ ደጋጊሙ ዕልዋ ክካየድ ንቡር ተርእዮ እዚ ድማ እቲ መጀመርታ ናይ ዕልዋ ምክያድ ዝኸውን ምኽንያታት ኣብ ዝቕጽል ምሕደራውን ስለ ዘይዕረ ከም ዝኾነ ይግለጽ ኣብ ኣፍሪቃ እታ ዝበዝሐ ግዜ ወተሃደራዊ ዕልዋ መንግስቲ ዝተኻየደላ ሃገር ሱዳን ክትከውን ከላ ካብ 16 ፈተነታት እቲ 6 ካብኡ ዕዉት ነይሩ ቡሩንዲ 11 ግዜ ጋናን ሰራሊዮንን ነፍሲ ወከፈን 10 ግዜ ኮሞሮስ 9 ግዜ ጊኒቢሳው ማሊ ናይጀርያ 8 ግዜ ኒጀርን ጫድን 7 ግዜ ፈተነታት ዕልዋ ተኻይዱ ገለ ተዓዊቱ ገለ ድማ ፈሺሉ ምድረ በዳ ሳህራ ንዓለም ሙሉእ ክምግብ ዝኽእል ናይ ፀሓይ ፀዓት ኣብ ዓለም ኣብ ቀዳማይን ካልኣይን ዝስርዑ ምድረ በዳታት አንታርክቲክን አርክቲክን እዮም እንተኾነ እዞም ምድረ በዳታት ኣብ ደቡብን ሰሜንን ጫፍ ዋልታ ምድሪ ዝርከቡ ብምዃኖም ደቂ ሰባት እውን ዘይቅመጥዎም ስለ ዝኾኑ ብዙሕ ግምት ኣይወሃቦምን እዩ በዚ ምኽንያት ኣብ ሰሜን ኣፍሪቃ ዝርከብ ምድረ በዳ ሳህራ እቲ ዝዓበየ ምድረ በዳ ተባሂሉ ይጽዋዕ ምድረ በዳ ሳህራ ኣብ 11 ሃገራት ዝተዘርግሐ ክኸውን እንከሎ ንዝበስሐ ሰሜናዊ ክፋል ኣህጉር ኣፍሪቃ ዝሽፍን ኣስታት 9.2 ሚልዮን ተርቢዒት ኪሎ ሜትር ስፍሓት ኣለዎ ስፍሓቱ ክንድብ ዕቤታ ንሩስያን ካናዳን ተኸቲላ ኣብ ዓለም ኣብ ሳልሳይ ደረጃ እትስራዕ ሃገረ ቻይና ዝኾነ ምድረ በዳ ሳህራ ስሕት ኢልካ ዝርከብ ኣብ ኦኣሲስ ዝዓቆረ ናይ ትሕተ ባይታ ማይ እንተዘይኮይኑ ን10,000 ኪሎ ሜትራት ዝዝርጋሕ ብሑፃ ዝተኸድናዮ ዝበዝሕ ምድረ በዳ ሳህራ ትሕቲ 1 ሚሊሜትር ማይ ዝሃርሞ ብምዃኑን ዝኾነ ቆፅለ መፅሊ ይበቕሎን እዩ ገማግም ሙቐት ቀትሪ 30 ዲግሪ ክኸውን እንከሎ ኣብ ግዜ ክረምቲ ሙቐት ክሳብ 50 ዲግሪ ክበፅሕ ይኽእል ሳህራ ኣብ መንጎ ናይ ሓሳብ መስመር ኢኳቶርን ትሪፕን ዝርከብ ብምዃኑ ብርሃን ፀሓይ ዝፈጥሮ ሙቐት ነቲ ምድረ በዳ ክትነብሮ መሪር ስለ ዝገብሮ ኣብ ማእከል ሳህራ ኣስታት 2 ሚልዮን ሰባት መብዛሕትኦም ሰበኽሳግም ጥራይ ይቕመጥዎ ምድረ በዳ ሳህራ ኪሊሙኡን ትሕዝቶ መሬቱን ኣረኣኢኻ ፍጹም ጥቕሚ ዘይብሉ መሬት ዝመስል እኳ እንተኾነ ኣብዚ ምድረ በዳ ንመላእ ዓለም ክባፃሕ ዝኽእል ፀሓይ ውፅዓት ክሕፈስ ከም ዝከኣል ኣብ ጀርመን ዝመደበሩ ደዘርት ቴክስ ተባህለ ኩባንያ ኤሌክትሪሲቲ ኣብ ዘካየዶ መጽናዕቲ ገሊጾ ምድረ በዳ ሳህራ ደመና ዘይብሉ ስሕት ኢሉ ዘጋጥሞ ብምዃኑ ዓመታዊ ካብ 3.6 ክሳብ 4,000 ሰዓታት ብርሃን ፀሓይ ይረክብ እዚ ድማ ልዕሊ 4 ዕፅፊ ሃገራት ኤውሮጳ ዝረኽቦ እዩ እዚ ብሕርሻ ምእካብ ብርሃን ፀሓይ ማለት ሶላር እንተተኣኪቡ ንኣፍሪቃ ኤውሮጳ ካብኡ ሓሊፉ እውን ንዓለም ዝኸውን ሓይሊ ኤሌክትሪክ ከመንጮ ይኽእል ንመነፃፀሪ ክኸውን ኣብ ሞሮኮ ዘሎ ናይ ፀሓይ ፀዓት እንተርኢና እታ ሃገር ኣብ 25 ተርቢዒት ኪሎ ሜትር ዝተኸለቶ መእከቢ ብርሃን ፀሓይ ሶላር ኣስታት 582 ሜጋዋት ፀዓት ክትረክብ ክኢላላ እታ ሃገር 4 ተመሳሳሊ መመንጨዊ ፀዓት ብምትካል 200 ሜጋዋት ክትረክብን 50 ሚእታዊት ዘድልያ ኤሌክትሪክ ሸፊና ዝተረፈ ንሃገራት ኤውሮጳ ክትሸጦ መደብ ኣለዋ ሞሮኮ እትረኽቦ ፀዓት ኣብ ኣዝዩ ንእሽቶ መሬት ዝተተኽለ ክኸውን እንከሎ እታ ሃገር ካብ ሳህራ ኤሌክትሪክ ከተመንጩ ክኢላ ዘላ እንኩ ኣፍሪቃዊት ሃገር እያ ምድረ በዳ ሳህራ ዝበዝሐ ሰብ ዘይቅመጦ ብምዃኑ ኣብ ዝሰፍሐ መሬት ብብዝሒ መእከቢ ብርሃን ፀሓይ ሶላር እንተተተኺሉ ሃገራት ኣፍሪቃ ብኤሌክትሪክ ነብሰን ክኢለን ንኻልኦት ሃገራት ብምሻጥ ምንጭ ቁጠባ ክኾነን ከም ዝኽእል ደዘርት ቴክ ይሕብር ኣብ ፀሓያዊ ፀዓት ሳህራ ወፍሪ እንተተኻይዱ ኣብ ቀረባ ግዜ ብፍላይ ቀረብኡ ዝኾና ሃገራት ኤውሮጳን ማእከላይ ምብራቕን ኣብ ሓፂር ግዜ ኣገልግሎት ክህብ ተኽእሎ ከም ዘሎ እዚ ንምትግባር ሓያሎ ትካላት ፀዓት መጽናዕትታት የካይዳ ከም ዘለዋ ተፈሊጡ ካብኡ ሓሊፉ ኣብ ኣስታት 300 ኪሎ ሜትር ትርቢዒት ጥራይ ፀዓት ሶላር ክትከል እንተተኻኢሉ ብ18 ትሪልዮን ዋት ብምምንጫው ኣብ መላእ ዓለም ዘሎ ኩሉ ናይ ኤሌክትሪክ ጠለብ ክሽፍን ምኽኣለ እዚ ኣብ ሳህራ ክግበር ዝድለ ፕሮጀክት ፀዓት ህንጡይ ክመስል ይኽእል እዩ ምስ ኩነታት ኣየር እቲ ምድረ በዳ ኣተሓሒዝካ እውን ንምትግባሩ ከቢድ የምስሎ ይኸውን
እንተኾነ ዓለምና ሙቐት ኣብ ትመጻሉ ዘላ እዋን እቲ እንኮ ኣማራጺ ኣብ ዝሕደስ ፀዓት ምምርካስ ምዃኑ ተመራመርቲ ይገልጹ። ናይ ፀሓይ ብርሃን ምጥቃም ድማ እቲ ዝበለጸ ኣማራጺ እዩ። ሳህራ ካብ ቀይሕ ባሕሪ ክሳብ ኣትላንቲካዊ ውቅያኖስ ካብ ዞባ ሳሕል ማእከላይ ኣፍሪቃ ክሳብ ማእከላይ ባሕሪ ዝዝርጋሕ 31 ሚእታዊት ኣህጉር ኣፍሪቃ ይሽፍን። ኣልጀርያ፣ ጫድ፣ ግብፂ፣ ሊብያ፣ ማሊ፣ ማውሪታንያ፣ ኒጀር፣ ምዕራብ ሳህራ፣ ሱዳንን ቱኒዝያን ድማ ዝበስሐ ክፋለን በቲ ምድረ በዳ ዝተሸፈነ እዩ። ኣብ 2019 ብዝተገብረ መጽናዕቲ ኣብዛ ዓለም ዝርከብ ወዲ ሰብ ኣስታት 173,000 ቴራዋት ንኤሌክትሪክ ፀዓት ተጠቂሙ። ብፍላይ ኣብ ሳህራ ዝርከባ ሃገራት ኣብ ፀዓት ፀሓይ ኣተኩሮ ብምግባር ኣብቲ ዓውዲ ወፍሪ ሰፊሕ ሰብ ዘይቅመጦ መሬተን ምንጪ ኣታዊአን ክገብርኦ ተኽእለሎ። ተወሳኺ ኣብ ምዕራባዊ ምብራቕ ኣልጀርያ ኣብ ምድረ በዳ ሳህራ ውርጭ ብምውራዱ መዛረቢ ማዕከናት ዜና ዓለም ኮይኑ ቀኒዩ። ሳህራ ብምቆቱ ኣብ ቀዳማይ ደረጃ ዝስራዕ ምድረ በዳ እኳ እንተኾነ ኣብ ዝሓለፈ 40 ዓመት ንሓሙሻይ ግዚኡ ውርጭ ከም ዝወረዶ ተፈሊጡ። ሳህራ ብሓፈሻ ኣብ ግዜ ቀትሪ ኣዝዩ መዋቕ እኳ እንተኾነ ኣብ ግዜ ለይቲ ግን ብኣንጻሩ ኣዝዩ ቆራርግ ክኸውን ከም ዝኽእል እዩ ዝግለጽ። ውርጪ ማለት በረድ ኣብ ሑፃ ምድረ በዳ ሳህራ ወሪዱ ዘርኢ ስእሊ ኣብ ዝተዘርግሓሉ ክልቲኡ ዘይቃዶ ባእታ ብሓንሳብ ተሓዊሱ ንኽትርእዮ ባታ ዝህብ ጽባቐ ኣንጸባሪቑ። ንኣፍልጦ ብዛዕባ ምድረ በዳ ሳህራ ከበልዓልና ኣብ መንጎ ግብፅን ሱዳንን ቢርጣዊል ዝተባሃለ 2,064 ኪሎ ሜትር ስፍሓቱ ዋና ዘይብሉ መሬት ከም ዘሎ ትፈልጡ ዶ? እወ ቢርጣዊል ግብፂ ትኹን ሱዳን ኣፍልጦ ዘይሃብኦ ኣብ መንጎን ዝርከብ ሰፊሕ ምድረ በዳ እዩ። እቲ መሬት እቲ ሃገር ትኹን ውልቀ ሰባት ዘይውንንዎ ቦታ ኮይኑሎ። ንምንታይ እዚ መሬት ዝውንኖ ዘይብሉ? ቅድሚ መግዛእቲ ብሪጣንያ ግብፂ ብዑስማናውያን ቱርክያ ትመሓደር ነይራ። ኣብ ትሕቲ ቱርክን ከላ ድማ ብሞግዚነት ንሱዳን ተመሓድራ ነይራ። እዚ ከምዚ ኢሉ እናሃለወ ግብፂ ኣብ 1882 ኣብ ትሕቲ ግዝኣት ብሪጣንያ ኣትያ። ሕጂ እውን ግብፃውያን ምስ ብሪጣንያ ብምትሕብባር ብሓባር ንሱዳን ምምሕዳሮም ቀፂሎም። ድሒራ ብሪጣንያ ነቲ ንግብፅን ሱዳንን ዘጠቓለለ ብኣንግሎ ኢጅፕት ዝፍለጥ ዝነበረ ግዝኣት ኣብ ክልተ ብምምቃል ከተመሓድሮ ጀሚራ። ካብ 22 ቀጥታዊ ግዳማዊ ናይ ሓሳብ መስመር ንታሕቲ ድማ ሱዳን ዝብል ስም ኣጠሚቓቶ። እንተኾነ እቲ ኣብ 1899 ዝተሓንፀፀ ናይ ደቡባዊ ናይ ሓሳብ መስመር ሱዳናዊ ባህሊ ዝነበሮም ኣህዛብ ናብ ግብፂ፣ ግብፃዊ ባህሊ ዝነበሮም ድማ ናብ ሱዳን ዘእቱ ዘይሚዛናዊ ብምንባሩ ተቃውሞ ገጢምዎ። ብሪጣንያ ነዚ ንምዕራይ ኣብ 1902 ሱዳናውያን ዝቕመጥሉ ስሉስ ኩርናዕ ሓላይብ ንሱዳን፣ ግብፃውያን ዝንቀሳቐስሉ ዝነበሩ ቢርጣዊል ድማ ንግብፂ ክኸውን ወሲና። እንተኾነ ስሉስ ኩርናዕ ሓላይብ ገማግም ቀይሕ ባሕሪ ዘዳውብ ብምዃኑ ግብፂ ነቲ ድሒሩ ኣብ 1902 ዝተዋህበ ውሳኔ ነፂጋቶ። ኣቐዲሙ ዝነበረ ናይ 1899 ናይ ሓሳብ መስመር ጥራይ ከም እትቕበል ኣፍሊጣ። ሱዳን ብወገና እቲ ድሒሩ ኣብ 1902 ዝተዋህበ ውሳኔ ከም እተኽብር ብምግላጽ ክልቲአን ሃገራት ኣብ ደቡባዊ ምስሓብ ተሸይመን ብፍላይ ስሉስ ኩርናዕ ሓላይብ ይብፅሓናይ ብምባል እቲ ምስሓብ ክሳብ ለይተሎሚ መዕለብ ይረኸባሉን። ኣብ መንጎዚ እቲ ንግብፂ ዝተባሃለ መሬት ቢርጣዊል ይብፅሓኒዩ እትብል ሃገር ተሳኢና። ምክንያቱ ግብፂ እንተወሲዳቶ በቲ ድሒሩ ዝተማቐረሐ መሬት ናይ 1902 ዶብ ክትቀየድ ብምዃና ኣምሳያኡ ስሉስ ኩርናዕ ሓላይብ ክትከስር ምዃና ብምግንዛብ ከም ዜና ታሪኣቶ። ሱዳን ድማ ብተመሳሳሊ ስሉስ ኩርናዕ ሓላይብ ይብፅሓኒ ኢላ እናተኻትዐት ድሒሩ ናብ ግብፂ ዝተወሰነ ቢርጣዊል ክትወስዶ ስለ ዘይትኽእል ብናይ 1899 ውሳኔ ከይትቕየድ ክትብል ኢዳ ጣሚራ። ክልቲአን ሃገራት ንመሬት ስሉስ ኩርናዕ ሓላይብ ከይከስራ ክብላ ንመሬት ቢርጣዊል ኣፍልጦ ክህባ ይመረፃን። በዚ ድማ እቲ መሬት ክሳብ ሎሚ ዋና የብሉን። ኣብዚ ሕጂ እዋን ኣብ ቢርጣዊል ዝኾነ መንግስቲ የለን። ብዙሓት ድማ ዋላ እኳ እንተዘይተዓወቱ ኣብኡ ብምኻድ ሉኣላዊ መሬትና ክብሉ ኣዊጆም። ገለ ካብኣቶም ሓደ ኣሜሪካዊ ምስ ክልተ ደቁ፣ ሓደ ህንዳውን 2 ራሻውያንን በብወገኖም ኣብ ቢርጣዊል ብምኻድ ንግስነት ኣዊጆም። እንተኾነ ዝኾነ ሕጋዊ ኣፍልጦ ኣይተዋህቦምን። ሬድዮ ኤረና ናጻ ድምፂ ኤርትራውያን
ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ናይ ኤዲሰን ኣተሓሳስባ ተመሃር ንገዛእ ርእሰይ ናብ ዓወት ደርባኹ ቶማስ ኣልቫ ኤዲሰን። ምውዳቕ ከቢድ እዩ። ዓወት ክትምጽእ ዘይምፍታን ግዳ ካብ ውድቀት ይኸፍእ። ቴዎዶር ሩዝቨልት። እስከ ብዛዕባ ውድቀት ንዘራርብ። እዚ ጉዳይ ኣዝዩ ኣገዳሲ ኮይኑ እንከሎ መብዛሕትኦም ብትኽክል ኣይርድእዎን። ፓውሎ ኮኤልሆ ዝተባህለ ፍሉጥ ብራዚላዊ ጸሓፊ ከምዚ ብምባል እቲ ሓቂ ብትኽክል ኣቐሚጥዎ ኣሎ። ሕልሚ ክዕወት ከም ዘይከኣል ዝገብር ሓደ ነገር ኣሎ። ንሱ ድማ ናይ ምውዳቕ ፍርሒ እዩ። ናይ ምውዳቕ ፍርሒ እቲ ቁፅሪ ሓደ ቀታለ ሕልሚ እዩ። ግን ስለምንታይ ውድቀት ክሳዕ ክንድኡ ንፈርሖ? ነፍሲ ወከፍ ተጻብኦ ወይ ሽግር፣ ነፍሲ ወከፍ ውድቀት፣ ነፍሲ ወከፍ ልብስ ሰብር ስዕረት እንተወሓደ ተመጣጣኒ ወይ እውን ኣብ ውሽጡ ረብሓ ዝህብ ዘርኢ ጥጁእ ረብሓ ሒዙ ይመጽእ። ከም ዝበሎ ከም ናፖሊዮን ሂል ብኸመይ ምሕሳብ ንስእን። ብኻልእ ኣባህላ ንውድቀት ልክዕ ከም ናፖሊዮን ሂል እንተዘይርኢናዮ ብኸመይ ህይወትና ክቕየር ይከኣል? ስለምንታይ ንውድቀት ካብ ልምዲ ከም እንምሃረሉን ዘድልየና ሓበሬታን ድርኺትን ከም እንረኽበሉን ኣድላይ ይቐረብ ንዕብየት ጌርና ዘይንርእዮ? ግዳ ሓቂ እንተኾይኑ ውድቀት ናብ ምምሕያሽ ዝግበር ጉዕዞ ምልክት እዩ ንዝብል ኣተሓሳስባ እንተተጠቕምናሉ እንታይ ንኸውን? ናይ ኤዲሰን ኣተሓሳስባ ንመሃር። ኤዲሰን ባዕሉ ከምዚ ኢሉ ይዛረብ ነበረ። ንገዛእ ርእሰይ ናብ ዓወት ደርባኹ ወይ ድማ ኣይወደቕኩን የግዳስ ዝፈተንክዎም 10,000 መንገድታት ከም ዘይሰርሑ ትምህርቲ ረኺበሎም እየ። እዚ ኣተሓሳስብኡ እዚ ኣዝዩ ብርክት ዝበሉ ናይ ምህዞ ውፅኢታት ገዲፉልና ክኸይድ ዘኽኣሎ። ኤዲሰን ብቐሊሉ ተስፋ ዝቖርጽ ሰብ ኣይነበረን። ጌጋታትካ ከም መልሲ ዕንጋለ ቆፂርካ ተመሃረሎም። ዕድል ኮይኑ መብዛሕቲና ብፅሕና ዘመን ዕድመና ዝተላበስናዮ ኣተሓሳስባ ኣብ ግዜ ቁልዕነትና ኣይነበረን። ምኽንያቱ ከምኡ እንተዝኸውን ነይሩ መብዛሕትና ክንስጉም እውን ኣይንኽኣልና ነርና። በእግሪ ምኻድ ብኸመይ ከም ዘምሃርኩም ትፈልጡ ዶ? ብዙሕ ግዜ እናወደቕካን ኩሉ ግዜ ድማ ዳግማይ እናተሳእካኒ ነይሩ። እቲ ኣዝዩ ዝኸፍአ እምበኣር ካብኡ እንዳሓር ኣብ ዘሎ ኣብ ዝኾነ ግዜ ምውዳቕ ማለት ኣዝዩ ዘስካሕካሕ ነገር ምዃኑ ምምሃርካ እዩ። በዚ ምኽንያት ኣብዚ ሕጂ እዋን ሓንሳብ እንተወዲቕና በታ ናይ ሓንቲ ግዜ ውድቀትና ምኽንያት ንነገራት ዳግማይ ካብ ምፍታን ንሕየብ። ምኽንያቱ ስለ ተደርበና፣ ምኽንያቱ ስራሕና ከምቲ እንደልዮ ስለ ዘይኮነልና። ብዛዕባ ውድቀት ዘለካ ኣመለኻኽታ እትቕይረሉ ግዜ ሕጂ እዩ። ድሕሪ ሕጂ ንውድቀት ስለምንታይ ብኸምዘይ ትርእዮ? ነፍሲ ወከፍ ውድቀት ኣብ ህይወትና ዓብዪ ቦታ ኣለዋ። ምኽንያቱ ካብኣ ተማሂርና ንኽንዓቢ ስለ እትሕግዘና። ኣብዚ ሕጂ እዋን ሰራሕተኛታቶም ጌጋ ንኽሰርሑ ብምፍቃድ
ናብ ሓድሽ ተሓሳስባ ዘምርሑ ቁጽሪ ኩባንያታት እናወሰኸ ኣብ መኻድ ይርከብ። ምኽንያቱ ሰባት ከይጋገዩን ተዳፈሪሖም ናይ ምሕዞን ሓድሽ ነገር ናይ ምርካብን ድሌታቶም ስለ ዝመውት ናይቲ ኩባንያ ዕብየት ይዝሕትል። እመወዳእታ ድማ ነስዕብ ክብል ልፈቱ። ዓወት ውፅኢት ናይ ትኽክለኛ ውሳነታት እዩ። ትኽክለኛ ውሳነታት ድማ ውፅኢት ናይ ልምዲ እዮም። ልምዲ ድማ ውፅኢት ጉጉይ ውሳነታት እዮም። እዚ ሰብ ታሪኽ ሓደ ሰብ ናብ ዓወት ዝገብሮ ናይ ሓቀኛ ውድቀት ታሪኽ እዩ። እዚ ሰብ እዚ ኣብ 1832 ስርሑ ስኢኑ ኣብ 1832 ንሓጋጊ ኣካል ተወዳዲሩ ተሰዓረ። ኣብ 1833 ኣብ ንግዲ ኸሰረ። ኣብ 1834 ንሓጋጊ ኣካል ተመርጸ። ኣብ 1835 ኣፍቃሪቱ ኣን ሩትሊጅ ሞተቶ። ኣብ 1836 ኣእምሮኣዊ ጭንቀት ኣጋጠሞ። ኣብ 1838 ንኣፈ ጉባኤ ተወዳዲሩ ተሰዓረ። ኣብ 1843 ንኣባልነት ኮንግረስ ኣሜሪካ ንኽወዳደር ክምረጽ ኣይከኣለን። ኣብ 1848 ዳግማይ እውን ክምረጽ ኣይከኣለን። ኣብ 1849 ኣብ መምሕዳር መሬት ኣመልኪቱ ከይተዓወተ ተረፈ። ኣብ 1854 ንኣባልነት ሓጋጊ ላዕለዋይ ባይቶ ወይ ሰነት ተወዳዲሩ ተሰዓረ። ኣብ 1856 ንሑፂ ምልክት ፕሬዚደንት ተወዳዲሩ ተሰዓረ። ኣብ 1858 ዳግማይ ንኣባልነት ሓጋጊ ላዕለዋይ ባይቶ ወይ ሰነት ተወዳዲሩ ተሰዓረ። ኣብ 1860 ፕሬዚደንት ኮይኑ ክምረጽ በቕዐ። እዚ ናይ ፕሬዚደንት ኣብርሃም ሊንከን ታሪኽ እዩ። እሞ ነዚ ሰብ እዚ ብናይ ውድቀት ታሪኽ ክንፈርዶ ንኽእል ዶ? ካልኦት ካብ መንጎቶም ብኸምዚ ዓይነት ታሪኽ ከነልዕሎም እንኽእል ፍሉጣት ሰባት እዞም ስዕቡ ይርከብዎም። ሓደ ማይክል ጆርዳን ኣብ ካልኣይ ደረጃ ቤት ትምህርቲ ካብ ናይ ኩዕሶ ሰኪዔት ጋንታ ተሰጊጉ ነበረ። 2 ስቲቨን ስፒልበርግ ካብ ቤት ትምህርቲ ፊልም 3 ጊዜ ተነጽገ። 3 ዋልት ዲዝኒ ሓደስተ ሓሳባት ናይ ምፍልፋልን ኣእምሮኣዊ ስእሊ ናይ ምፍጣርን ብቕዓት ዝጐደሎ ተባሂሉ ብሓደ ኣዳላው ጋዜጣ ተሰጐገ። 4 ኣልበርት ኣንስታይን ዶንጊ ምዝራብ ዝኸኣለ ኾይኑ ብትምህርቱ ድማ ድኹም ነበረ። 5 ጆን ግሪሻም እታ ፋልሜት ድርሰቱ ብ16 ወኪላትን ብ12 ኣሕተምትን ተነጽገት። 6 ጆኬ ሮውሊንግ ሃሪ ፖተር ዝብል ዓብዪ ድርሰት ክጽሕፍ ከላ ምስ በዓል ቤታ እተፋትሐትን ብናይ መንግስቲ ድጎማ ትነብር ዝነበረትን። 7 ስቲቨን ኪንግ ኬሪ እትብል ናይ መጀመርታ መጽሓፉ 30 ገጽ ዝተነጽገትን ኣብ ጓሓፍ ክድርብያ እተቐሰበን ኮይኑ በዓልቲ ቤቱ ካብ ውሽጢ ጓሓፍ ኣውፂኣ ዳግማይ ንኽፍትን ዘተባብዓቱ እዩ። 8 ኦፕራ ዊንፍሬይ ንቴሌቪዥን ዘይትኸውን ተባሂላ ካብ ኣብ ቴሌቪዥን ጸብጻብ ምቕራብ ስርሓ ዝተባረረት። 9 ዘ ቢትልስ ብሓደ ሰናድ ሙዚቃ ከምፓኒ ንመጻኢ ተስፋ ከም ዘይብሎም ተባሂሉ ተነግሮም። ነዞም ዝስዕቡ ሕቶታት መልሲ ሃብ። ኣብ ዝሓለፉ ዓመታት ውድቀት ኣጋጢምካ ዶ ፈልጥ? ካብዚ ኣጋጣሚ ዝኸ እንታይ ተማሂርካ? ካብዚ ኣጋጣሚ እዚ ዝወሰድካዮ ጽቡቕ ነገርከ እንታይ እዩ? ምንጪ መጽሓፍ 30 መዓልታት ድርሰት ማርክ ሬክላው ትርጉም ጎይቶም ሳህለ ሬድዮ ኤረና ናጻ ድምፂ ኤርትራውያን ስነ ልቦናዊ ምኽርታት። 1 ዘዕግብ መልሲ ኣብ ዘይረኸብካሉ እዋን ኣዒንትኻ ሃብ ዒንትቲ ወሃብ መልሲ ኣቐምጠን። ዝግብረ መልሲ እዚ ነቲ ሓደ እዋን
ካብ ገለገለ ሰባት ዘዕግብ ርዱእ መልሲ ኣብ ዘይንረኽበሉ እዋን ኣብ ክንዲ እንደገና ሕቶ ደጊምና ንኽምለሰልና ነገድዶ ዓይኑ ብምጥማት ነቲ ኣብ ውሽጡ ሓቢኡልና ወይ እውን ክነግረና ዘይደለየ ንጹር መልሲ ንኸውጾ ዝሕግዝ እዩ ትኹረት የዒንቲ ኣብ ልዕሊ ወሃብ መልሲ ጸቕጢ ዝፈጥር ኮይኑ ነቲ ተደልዩ ዘሎ ጽጹይ ሓበሬታ መብርሂ ንኽህበሉ ዝሓትት ናይ ኢደ ዘወር መልእኽቲ እዩ 2 ሰባት ድምፆም ክባቢሎም ኣብ ዝንድሩሉ ግዜ ነብስኻ ናይ ምርግጋእን ውሽጥኻ ናይ ምህዳእን ባህሪ የማዕብል ዝበዝሕ እዋን ምስ ዝሓረቐ ሰብ ምሕራቕ ኣዝዩ ቀሊል ብዙሕ ዘይህልኽ መስርሕ እዩ ንዝሓረቐ ሰብ በዲህካ ስምዒታትካ ምቁፅጻር ግን ኣዝዩ ጸዓት ዝሓትት ናይ ዓቕሊ ጉዳይ እዩ ሓራቕ ሰብ ንሓፂር ግዜ ከይዲ ዘለዎ ስምዒት ዘለዎ እዚ ኸኣ ብዘይ ቅድመ ኩነት ኣብ ቅድሚኡ ዝጸንሖ ቃላት ብምድርባይ ዝኽሰት እዩ ስምዒቱ ኣብ ዝሓለሉ እዋን ድማ ብቕጽበት ተጣቂሱ ይቕሬታ ይሓትት 3 ኣኼባ ብትእከበሉ እዋን ብዝተኻእለ መጠን ምስ ተኣፋፍ ባህሪ ዘለዎ ሰብ ኣብ ጥቕኡ ኮፍ በል እዚ ስልቲ እዚ ነቲ ድሒሩ ክመጽእ ዝኽእል መግርጫዋት ተጻራሪኻ ዝኾነ ሰብ ከጉድል ዝኽእል ጥበብ እዩ ኣብ ጥቓ ዘይትፈትዎ ሰብ ኮፍ ምባል ብልክዕ ዘይምቹእ ስምዒት ክፈጥረልካ ክእል ኸውን እዚ ስምዒት እዚ ግን ንዓኻ ጥራይ ኣይኮነን ዋላ እውን ነቲ ኣፋፍ ባህሪ ዘለዎ ሰብ እውን ከይተረፈ ይጸሉ እዚ ክሎዝ ፕሮክሲሚቲ ንብሎ እዚ ማለት ድማ ንስኻ ዘይትፈትዎ ባህሪ ዘንጸባርቕ ሰብ ነቲ ዘንጸባርቑ ባህሪ ካብኡ ብምርሓቕ ዘይኮነ ኣብ ጥቕኡ ኮፍ ኢልካ ጸቕጢ ብምፍጣር ኣንፈት ናይቲ ግብረ መልሲ ምቕያር ማለት እዩ 4 ብሰባት ዘለካ ተቐባልነት ክውስኽን ህቡብ ክትከውንን እንተደኣ ደሊኻ ኣስማት ናይ ዝተላለኻዮም ሰባት ክትዝክር ግዴታ ይኸውን ምስ መዛኑኻ መማህርትኻ ወይ እውን ብሓፈሻ ትፈልጦም ሰባት ጽቡቕ ዝምድና ክህልወካ ትደሊ እንተኾይንካ ኩሉ ግዜ ኣብ ተዕልለሉ እዋን ኣስማቶም እናጠቐስካ ክኸውን ይግባእ እዚ ምስ ትገብር ኣብ ልዕልዮም ዘለካ ተገዳስነት ዘርኢ ስለ ዝኾነ ፍሉይነት ከም ዝስምዖም እዩ ዝገብር ብፍላይ ድማ ኣስማት ብምቅብጣር ኣብ መንጎ ክልተ ኣንጻር ጾታ ዝግበር ዓይነት ዕላል ዝያዳ መሳጥነት ኣለዎ 5 ወጥሪ ሓንጎል ኣብ ዝስማዓካ ግዜ እቶም ይጨንቑኒ ትብሎም ሓሳባት ብመልክዕ ጽሑፍ ጸሓፎም ጽሒፍካ ምስ ወዳእካ ነቲ ደብተር ዓጺፍካ ቐምጦ ንዝተወሰነ ኻልኢታት ኣዕሚቑካ ዝተንፍስ ወላ እኳ ሙሉእ ብምሉእ እንተዘይኮነ ድሕሪ ገለ ደቓይቕ ብዘይ ዝኾነ ኣቓልቦ ክትርስዖ ኢኻ ነቲ ኣብ ሓንጎል ተፈጢሩ ዘሎ ወጥሪ ብኸፊሉ ዘጓድል ስለ ዝኾነ እውን ውፍታ ክስማዓካ እዩ ጸገማተይ ኣካፊለ ኢልካ ስለ ዝትሓስብ እውን ናብ ስራሕካ ክትምለስ ይሕግዘካ እዩ 6 ውሳኔ ክትወስድ ኣብ ዘይከኣልካሉ ግዜ ንነብስኻ ኣዝዩ ውሑድ ኣማራጺታት ጥራይ ሃባ ኣዝዮም ብዙሓት ሰባት ብዙሕ ኣማራጺታት ምህላው ጽቡቕ ምዃኑ እዮም ዝኣምኑ እንተኾነ ግን ውሳኔ ክትወስድ ኣብ ትደልየሉ ግዜ ውሑድ ኣማራጺታት ተመራጺ ምዃኑ ምሁራን ስነ ልቦና ይዛረቡ ምኽንያቱ ብዙሓት ምርጫታት ኣየናይ መሪጽካ ከም ትውስን ከተለለየሉ ኣብ ዘይትኽእል ደረጃ ስለ ዘብጽሑ ምድንጋራት ክፍጠር ይኽእል ብዝተኻየደ መጽናዕቲ እምበኣር በዚሑ ተባሂሉ 4 ኣማራጺታት ጥራይ ክህልውኻ ይምኽሩ እዚ ኸኣ ኣብቶም ዝተደረቱ ምርጫታትካ ተሓጺርካ ግዜ ኸይበላዕካ ቅልጡፍ ውሳነ ንኽትወስድ ይሕገዝ 7 ኣብ ቅድሚ ሰባት ቁኑዕ ኣቃውማ ምዝውታር ንርእሰ ተኣማንነትካ ይዕቢ እዚ ኣገባብ እዚ ውፅኢታዊ ኮይኑ ምስ ሰባት ዘለካ ናይ ዓይኒ ንዓይኒ ኣይ ኮንታክት ዝርርቡን የማዕበል ኣዝዩ ቀሊል ልምምድ ዝሓትት ንጥፈት እዩ ኩሉ ግዜ ምስ መሳርሕትኻ ብትዘራረበሉ እዋን ኣካላዊ ምንቅስቓስ ብናይ እግሪ ካብን ናብን ዝተሰነየ ስጉምቲ ተጠቐም እዚ ኣገባብ እዚ ኣብ ከባቢኻ እኹል ዘይተበከለ ኣየር ንኽትረክብ ክሕግዘካ እዩ
ብዙሕ ነጽነቱን ክስማዓካ እዩ እዚ ብምንቅስቓስ ከባቢኻ ናይ ምቁፅጻር ዝግበር ስልቲ ነቲ ኣብ ቅድሚኻ ዘሎ ተዓዛቢ ብቐሊሉ ከም ትለምዶ እዩ ዝገብረካ ሓሳባትካ እውን ቀልጢፎም ንኽምንጭው ይሕግዘካ 8 ሓገዝ ኣብ ትደልየሉ እዋን ነቶም ተሓቶም ሰባት ተደለይቲ ምዃኖም ዝሕብር ሓረግ ተጠቐም ሓገዝካ ደልለኹ እዚ ሓረግ እዚኣ ነቶም ሓገዝ ተሓቶም ዘለኻ ሰባት ማዕረኽ እንደይ ተደለይትን ጠቕሚ ከም ዘለዎምን እትምስክር ሓፃር ሓሳባት እያ ሓገዝ ብምሕታትካ ጥራይ ንሓገዝ በቅዕ ቁም ነገር ከም ዘለዎም ብተዘዋዋሪ መንገዲ ትሕብሮም ስለ ዘለኻ ሓበን ይስምዖም 9 ሰላም ቅድሚ ምባልካ ኣዳውካ ምዉቕ ምህላው ኣረጋግጽ ትፈልጥ ዶ ብዝጠንበባ ኣዳውካ ሰብ ሰላም ምስ ትብል ናይ ሰላም ዝበልካይ ሰብ ምቾት ዘይህብ ስምዒት ምዃኑ ከምኡውን ምስ ዘይተኣማኒ ዓይነት ሰብ ከም ዘምድበካ ተመራመርቲ ስነ ልቦና ኣብ ዘካይደዎም ምጽናዕቲ ከም ዝሕብርዎ እምበኣር ብምዉቕ ኣእዳው ሰብ ሰላም ምስ ትብል ብፍሕሹ ዓይኒ ከም ዝጥሙትኻን ንምሕስነት ዝያዳ ከም ዝሃርፉኻን እዩ ቴፕ ኣብ መንገዲ ምስ ካልኣይካ እናተጓዓዝካ ዝሓዝካዮ ሰኸም ከቢድካ እሞ ድማ ክስከመልካ እንተደሊኻ ነቲ ሰብ ሓደ ኣገዳሲ ኣርእስቲ ኸፊትካ ኣብ ዕላልካ ጸንብሮ ብድሕርዚ ኣብ ትዕልሎ ዘለኻ ዛዕባ ስለ ዘትኩር ነትቕበለካ ዝደለኻይ ንብረት ኣቐብሎ ከይትረድኦ ብዘይ ዝኾነ ሕቶ ርእቶ ክቕበለካ እዩ እዚ ስነ ልቦናዊ ምኽርታት እዩ try it out and observe the results ብናትናኤል ኣረፋይነ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን መዝገብ ያኔት ጆርናል 2015 ጸሓፊ መምህር ሜሮን ሃብተ ማርያም በዓል ቤት ኣይኮነን በዓልቲ ሓዳር ይኮንኩን ክልቴና ግን ምርዕዋት ነርና ሓዳሩ ገዲፉ ጸደፍደፍ ኢልለይ ሰብኣየ ረሲዐ ጸለለል ኢሉ ኣሎ ዝኣስርናዮ ቃል ኪዳን ዘይብልና ተፋቒርና ኣነ ድማ ሓዳረይ ዘንጊዐ ቐሊለሉ ዝወዲ ርግምቲ ብፍቕሪ ዕቢድኒ ገዚእኒ መንግስትን ሃገርን ከም ዘይብለይ ገይሩ ደጋፊቱ ጥራይ ከም ዝኸውን ሰሪሕኒ ፀብሒ ክጥዕም ፍሽኽታ ክቆንዙ ጭባጦ ከተክስ ብዙሕ እናበለ ንድውዒሉኒ ኣታሊልኒ ኩላ ነብሰይ ፈሳሲ ቀይርዋ በዓልቲ ሓዳር ክንሰይ ብዛዕባኡ ጥራይ ከም ዝሓስብ ገይርኒ ኣብ ጸጋመይ ኢዱ ወርቃዊት ቀለቤት እናረኣኽሉ ብሽሕራዊ መልኪ ጋህሚ ከም ዝተሓስኩ ኢነ ብጽና ኣብ ሕቑፎ ከም ዘላ ርዒመ ድላይ ክገብር ኣፍቂደ ዝሙት ጽድቂ ምዃኑ መዲረ ስሒተ ሎሚ ኣዚና ንተሓጐስ ንሕና ባደምቲ ኢና ድሓር ኩላትና የለናን እናበለ መስከንከን ይልለይ ጽባሕ ክመውት ቢሉ ልውህናይ ፈታቲንዎ ድላዩ ምስ ኣማላእ ኩሉ ግን መህጸጸጽ ጀሚሮ ቅንዕናይ ግርህናይ ወሲዱ ተበቂጹ ገዛይ ምምላስ ኣብዩ ጉዳይ ናብ በዓል ቤተይ ምስ በጽሐ ብስልክ ደው ኢሉ ኣንጻር ውፅዕ ከም ዝዕጠቕ ነጊርኒ ሓጢኣቱ ንሰበይትኻ በዓልየ ጋግያ ኣይተሓዘለይ ኣመንዚረየ ብምባል ከንጽሖ ደልዩ ንሱ ኣብ መዝገብ ብፁዓን ንዓይ ኣብ መዝገብ ረሲአን ኣቐሚጡ ምስ ካልኦት ኮይኑ ሓሜን ባህታ ፈጢሩሉ እዚ ቀሻሺ ዘዝበሎ እንዲ ዝኾነሉ ሽዑን ዝደልዮ ኮይኑሉ በዓል ቤተይ ብስምባደ ሓሚሙ ኣነ ብጣዕሳ ተረሚሰ ሕነይ መፍደይ ግን ኣይሰኣንኩን ድሮ ካብ ስራሕ ዝመጻሉ ሰዓታት ጸብጺበ ወረቐት ሕክምና ምስ ሰራሕተኛኡ ገዲፈሉ ደብዳቤ ጽሒፈሉ ንስኻ እውን ተመርመሪ ኢለዮ ጸሓፊ መምህር ሜሮን ሃብተ ማርያም ሬድዮ ኤረና ናጻ ድምፂ ኤርትራውያን
ፍትዋት ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋና ገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ radioerna@gmail.com ወይ radioerna@yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮርና ዝኸበርኩም ሰማዕትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን